ነዚ ዕድል ምሃብካ ብልቢ እየ ደመስግነካ። እንታይ ክብል ዝደሊ፣ ከም ኣባል ባንኪ ደም ኤርትራ ማለት እዩ። ኣብቲ ቅድሚ ሕጂ ኣብ ዝነበረ ኣብ ዓድና ኣብ ዝነገብሮ ቤት ትምህርትታት እንዳኸድካ ብሓፈሻ ከዓ ንኣዌርነስ ናይቲ ህዝቢ ዓብዪ እዩ። ስለዚ ፅቡቕ ናይ ደም ናይ ምልጋስ ባህሊ ኣሎ ማለት እዩ። ዝያዳ ከዓ እቶም ኣባላት ስታፍ ባንኪ ደም ብዝገብርዎ ወፍርን ሕርስን ሞትን ኣደን ብሓፈሻ ብደም ዝፈስስ እሞ ክንትኮ እንዳኸኣልና እንታይ ሽሙ ዝጎደለ ይኸውን ማለት እዩ። ስለዚ እቲ ባህሊ እቲ ኣብ ዓድና ዘሎ ባህሊ ካብ ዝዓበየ ክሳብ ዝነኣሰ ማለት እዩ፣ ዝገብሮ ካምፔን ወይ ድማ ወፍሪ ገይሩ ህይወት ንኸድሕን ዝገብሮ ኣብ ካልእ ከይዱ ኣብዚ ከዓ ከም ኤርትራውያን ኮሚኒቲ ኮይንና እቲ ባህሊ እቲ ናብዚ ክሳገር ከሎ ንዓይ ሓደ ዓቢ ደስታ ወይ ድማ ሓጎስ ይስምዓኒ ማለት እዩ። በዚ ሎማዓንቲ ዝተገብረ ከዓ ብጣዕሚ ደስ ዝብል ነገር ማለት እዩ። ካብዚ ሕጂ ሓሊፉ ኣብዘን ጎረባብትና ሃገራት ከም በዓል ሳውት ሱዳን ካልእ ካልእ ክኸይድ ተስፋ ኣለኒ ማለት እዩ። ሕጂ እቲ ቀንዲ ነገር እንታይ ኣነ ኣብዚ ከመሓላልፎ ዝደሊ ዝያዳ ከም ሕብረተሰብ መለለይኻ ክትገብሮ ካብኡ ዝዓቢ የለን። ምኽንያቱ እንታይ እዩ፣ ደም ንሕና ብንልግሶ ህይወት ክተርፍ ከሎ ልዕሊ እቲ ገንዘብ ትረኽቦ ካልእ ትረኽቦ ሞራላዊ እንታይ ሽሙ ትረኽቦ ይዓቢ እቲ ሳቲስፋክሽን ማለት እዩ። ስለዚ በዚ ሎማዓንቲ ዝተኻየደ ከዓኒ እቲ ካብ ዝተባህለ ኣብዚ ብዝሒ ኣብዚ ዓዲ ብዘለና መሰረት 500 ኣብ ሓደ ዓመት ተባሂሉ ዘሎ ደም ማለት እዩ። በዚ ሎሚ ዝተኻየደ 500 ይኮነን ካልእ ከም ዝእከብ ኢና ርኢና ዘለና ማለት እዩ። እዚ ከዓ እንታይ ሓደ ዓቢ ዓወት ማለት እዩ። ኣብዞም ዩጋንዳውያን ኣሕዲርናዮ ዘለና ትምህርቲ ንሕና ጥራሕ ደይኮንና ኣብዚ ብዙሓት ስደተኛታት ዘለዉ ካባና ተማሂሮም ከም ዝኸዱ ኣብነት ከም ንኸውን ጥራሕ ኢና ናተይ ተስፋ ዘሎ ማለት እዩ። ስለዚ እዚ ከዓኒ ፅቡቕ ትምህርቲ እዩ ንዓና። እቲ ካልእ ኣነ ሕጂ ክብሎ ዝደሊ ወይ ድማ መልእኽቲ ከሕልፎ ካብ እዚ መበል 11 ተኻይዱ እሞ ኻስ ኣብዚኣ ንመጀመርታ ግዜ ንሕና ከም ኣባላት ባንኪ ደም ክልቴና ንሳተፍ ምህላውና እታ ሓንቲ ኣነ ከሕልፎ ዝደሊ እንታይ እዩ፣ እንታይ ሊሚቴሽን ነይርና፣ እንታይ ከ ፅቡቕ ኣወንታዊ ጎኒ ነይርና ማለት እዩ። ንዑ ርኢና ሕጂ ነቲ ሊሚቴሽን እንታይ እዩ፣ ከም ሰብ እቲ ሶሻል ሜድያ ክንጥቀመሉ ክንክእል ኣለና። ምኽንያቱ ናብ ረብሓና ወይና ኢንፋክት ኣብ ዝሓለፈ ዝተኻየደ ቀሊል ስራሕ ኣይኮነን ማለት እዩ። ብዙሕ ሰብ ዘይፈልጥ ዝነበረ ከም ማሕበር እውን ከም ዘሎ ዘይፈልጥ ዝነበረ ብዙሕ ሰብ ፈሊጡ ክመፅእ ክኢሉ ማለት እዩ። ስለዚ እዚ ሓደ ካብቲ ትፅቢተይ ወፃኢ ዝነበረ እዩ። ሕጂ ነዚ ብዝሰፍሐ ክንሰርሓሉን እቲ ማሕበር ከዓ ሰፊሕ ዓብዩ ኣባና ጥራሕ ደይኮነ ዋላ ኣብቲ ህዝቢ ዩጋንዳ ትምህርቲ ሰሪፁ ዝጠፍእ ህይወት ብደም ትጠፍእ ህይወት እሞ ክንለግስ እንዳኸኣልና ንኸይትህሉ ሓደ እቲ ናይ ጎስጓስ ክሕይል ኣለዎ። ካልኣይ ነገር ከም ውዳቤ ከዓ ንሕና ተወዲብና ቀፃሊ ዝኾነ ናይ ምትእኻብን ናይ ኢህን ምሂን ዝበሃልን ፕሮግራም ክህልወና መልእኽተይ የሕልፍ ማለት እዩ። የቐንየለይ። መጀመርያ ቴንክ ዩ ስለዚ ዕድል ሂብካ ከምዚ ዓይነት ኦፖርቹኒቲ ተፈጢሩ ንክንዘራረብ ዘፍቀድካልና ብጣዕሚ ቴንክ ዩ። ዝወዓለ መዓልቲ it is ንዓይ ልዕሊ ትፅቢተይ እዩ ኣክቹዋሊ። ኣብዚ ዓዲ ዳርጋ መጀመርታ እየን ኣብዚ ናይ ቮለንቲር ዶኔሽን ውዒለ። ኣክቹዋሊ ንባዕለይ እውን ሓዳሽ እየ ኣብ ካምፓላ። ግን እቲ ዝተፀበኽዎን እቲ ዝወዓለን ብጣዕሚ ብጣዕሚ ኣዝዩ ዘደንቕ እዩ። ሰብ ክንድኡ ኣይተፀበኹን ነይረ። እዚ ከዓኒ ማዕረ ክንደይ እቲ ሰብሲ ድሌት ከም ዘለዎ ወይ ድማ ንክህብሲ ኩሉ ኣብ ቃታ ዶ ክንብሎ ማለት ቮለንቲር ከም ዘሎ እዩ ዝሕብር። እዚ ከማነይሲ ምሒር ሜቢ እቲ ጎስጓስ ኣይፀንሐን ወይ ከዓኒ ከምቲ ዝግብኦ ኣይተሰርሐን ስለ ዝፀንሐ ክኸውን ይኽእል እምበር ልዕሊ እዚ እውን እንድሕር ደኣ ብደንቢ ተሰሪሕሉ ሲ ፅቡቕ ሪኮግኒሽን ክህበና ዝኽእል ዓይነት ስራሕ እዩ። ብፍላይ ከዓ ኣብዚ ንቕመጦ ዘለና ከም ስደተኛታት ኮይና ኣብዚ ዓዲ ወላ ንመፃኢ እውን ኣባና ዘለዎ ኣጠማምታቶም ዓዲ ንኽቕይሩ ወይ ዝኾነ ነገር ማለት ኩሉ ግዜ ልግሲ ደም ልክዕ ከም ማይ ምስታይ ቦታ ዘይፈሊ፣ ማይሲ ኣብ ዝኸድካዮ ቦታ ከይድካ ትሰትዮ። ልግሲ ደም ከዓንሲ ቦታ ይፈሊ። ኩሉ ግዜ ከምቲ ዝበሎ ዓንተወይ ዶክተር ደም ናይ ሓባር እዩ። So ከምዚ ክኢልና ሓደ ውፅኢታዊ ዝኾነ ስራሕ ክንሰርሕ ብጣዕሚ ደስ ኢሉኒ። ናብቲ ዝሓተትካኒ ክመፅእ እንተኾይነ እቲ ዝወዓለ ዳርጋ ብዙሕ ዝተመለሰ ሰብ ኣይነበረን። እተን ዝተመለሳ ኣዝየን ውሱናት እየን ነይረን። እሰን ከዓኒ ብዋሕዲ ናይ ሚዛን ማለት እዩ ቢሎው 50 ኮይነን ዝተመለሳ እየን ነይረን። እሰን ከዓኒ እቲ ዝግባኣ ሓበሬታ ሂብና ስታይ ገይርናየን። So እቲ ሰብሲ እንድሕር ዳ ግቡእ ኢንፎርሜሽን በፂሕዎ ወይ ድማ ሲ ዳርጋ ኩሉስ ቮለንቲር ከም ዘለዉ እዩ ዝሕብረና እዚ ናይ ሎማዓንቲ ዝወዓለ። ብዓቢኡ ከዓኒ እቲ ዝነበረ ዓበይቲ ሰብ ትካላት መፂኦም፣ ከምዚ ዓይነት ኣባኻ ኣብ ኤርትራውያን ክስታይ ክህቡ ከለዉ ብጣዕሚ ደስ ዝብል ነገር እዩ። ዝያዳ ድማ ሰብ ፈሊጡ ኣብታ ኔክስት 12 ራውንድ ካብዚ ንላዕሊ ሰብ ክመፅእ ተስፋ ይገብር። ከም ኣባላት ባንኪ ደም ድማ ብጣዕሚ ደስ ኢልና ውዒሉ፣ ብዙሓት ሓለፍትና መፅአን ውዒለን፣ ብጣዕሚ ደስ ዘብል ስራሕ። ሕጂ እንታይ እዩ ኣብኡ ጥራሕ ደይኮነ እቲ ሰብ ክልግስ እንተኾይኑ መጀመርታ ደም ምልጋስ ዋላ ሓንቲ ንዕኡ ዝኾነ ጥዕናዊ ፀገም ከም ዘየምፃሉ ክንገር ክኽእል ኣለዎ። ሕጂ እንታይ እዩ ኣብቲ ጎስጓስ ዝግበር ደም ንለግስ ኣብ ከምዚ ከምዚ እቲ ዘለና ከምዚ ከምዚ ዘይኮነሲ እንታይ ኢኻ ትገብሮ ብዝያዳ ምልጋሱ ሲ ዋላ ሓንቲ ጥዕናዊ ፀገም ከም ዘየምፃሉ ከማን ለጊሱ እሱ ለጊሱ ብዝፈጥሮ ሕልናዊ ዕግበት ከም ዝስምዖ ቀሲኑ ከም ዝሓድር ቀሲኑ ከም ዝገብር ከም ሳልሳይ ከዓኒ ንባዕሉ ከዓኒ ነብሱ ደይፈለጠ ፀኒሕካ ቸክ ኣፕ ክኾነሎ ማለት እዩ። ሕጂ ናቱ ለቨል ኦፍ ሂሞግሎቢን ክፈልጥ እዩ ካልእ ካልእ ምስኡ ማለት እዩ። ስለዚ ኣድቫንቴጅ ይበዝሕ ማለት እዩ። እዚ ዓይነት ኣድቫንቴጅ ወይ ድማ ጥቕሚ ከም ዘለዎ ነቲ ሰብ ክንገር እቲ ዘለና ሶሻል ሜድያ ክንጥቀመሉ ልክዕ ከም ዘለና ማለት እዩ። ኣይኮነን ኣብዚ ሲ ኣብቲ ዓድና ማለት እዩ ምስቲ ኩሉ ዘለና ሊሚቴሽን ሕፅረታት ሲ እንታይ ዓይነት ካምፔን ይኸይድ እንታይ ዓይነት ነቲ ሰብ ሓበሬታ ትሕልፈሉ ካብ ኩላትና ዝተኸወለ ኣይኮነን። ልክዕ ኩሉ ሰብ ከዓኒ ይመፅእ ማለት እዩ። በዚኣ ሎማዓንቲ በዘን ኣብዘን ዝሓለፋ መዓልታት ዝተገብራ ሎማዓንቲ ዝመፀ ሰብ ኣነ ካብ ትፅቢተይ ወፃኢ እዩ ክንድዚ ክመፅእ ኢላ ኣይገመትኩን ማለት እዩ። ስለዚ እንድሕር ከምዚ ክመፅእ ተኸኢሉ ከምዚ ዝበልክዎ ኣድላይ ዝኾነ ትምህርቲ ማለት እዩ። ሕጂ ሓበሬታ ምሕላፍ ደይኮነ ነቲ ሰብሲ ጥቕሚ ደምን መን ከይጥቀም በቲ ዝልግሶ ክንደይ ሰብ ክጥቀሙ ይኽእሉ ብዝያዳ እሱ እንተለጊሱ ኸንሲ ኣብ እንታይ ንዑ ሓለፋ ይህልዎ ገለገለ ዝብል ነዚታት እቲ ትምህርቲ ብልክዕ ክሓልፍ ኣለዎ። እዚ ከዓ ናይ ምንታይ ናይቲ ኮሚቴ ማለት እዩ። እቲ ኮሚቴ ብኣካል በቢ ዘለዎ ሰፈር በቢ ዘለዎ እቲ ቦታታት እንታይ ሽሙ ሊፍሌት እናገበርካ ድዩ ወይ ብዝተኻእለ መጠን ነቲ ዘለና ሪሶርስ ተጠቂምና ነቲ ትምህርቲ ሂብካስ እቲ ሰብ ከዓኒ ባዕሉ ከም ዝመፅኣልካ ነንሕድ ንሓደ ክልተ ሰለስተ እንተነጊርካ እቶም ሓደ ሰለስተ ኣርባዕተ ሓሙሽተ ስሒቦም ክመፁ ከም ዘለዎም ናይ ምግባር ሓላፍነት ኩሉ ሰብ ኣብዚ ከም ኣባል ማለት እዩ ክህልዎ ኣነ መልእኽቲ ይሓላልፍ ማለት እዩ። ትፅቢትካ ከመይ ኣሎ? ድሕሪ 4 ወርሒ? በዚ ዝሪኦ ዘለኹ ዝኸይድ ዘሎ ብጣዕሚ ማለት በቲ ተተሚኑ ዘሎ ማለት እዩ። ከምቲ ዶክተር ፓልማ ዝበለቶ 500 ክኾነ ናብ ሓደ ዓመት ሲ በዚ ዝኸይድ ዘሎ ሲ ኣሽሓት ክኸይድ ምዃኑ እየ ዝኣምን። ሕጂ እዚ ከዓ ናትና ተወፋይነትን ናትና ፃዕርን ማለት እዩ። ህዝብና ብቐሊሉ ሓበሬታ ክረክብ ዝኽእል ንእሽተይ ተንኪስካዮ ሲ ባዕሉ ተረዲኡ ክመፅእ ዝኽእል ሕብረተሰብ እዩ ዘለና። ስለዚ ነዚ ከዓኒ ኣብቲ ዘሎ ከም ሓደ ናቱ ፖቴንሻል ፈሊጥና ሲ ኣንቢብና እሱ ክርዳእና ከም ዝኽእል ጌርና ሲ ኣስተምሂርና ክመፃና ከም ዝኽእል ክገብር ከም ዘለዎ ክንምህር ክንክእል ኣለና ማለት እዩ። ሶ እንድሕር በዚ ከይዱ ከዓኒስ ዕፅፊ ናይዚ ሕጂ ዘሎ ከም ዝኸይድ እየ ኣነ ዝኣምን። የቐንየለይ።